سلام تخاتلتنا إذا channel حجها مقصلتها نايتيا ناي part 1 safety and your vehicle to build video part 2 قريبا لكم الله سنة مكتتان. You are carrying an 11-year-old child on the front seat of your car. ودا 10 عامد قلعة ودا 10 حدا عامد قلعة أعتقد ناي كلمة كوفا بيلنا لنا مكينانا. They are under 1.35 meters tall. What silver security must be in place? نزم قلعو زيو تحتي 135 تخينو دغنا لك 10 حدا عامد ندحر كوينو. They must use suitable child restraint. ناي قلعة سيتبل ناي قدن كقبرو له مالتي حاجتي child restraint مالت قدنا يكون كمز ناي زقلعة ماران إشتي زتحز تراي مالتها يكون نتيوم كساب دك 10 حدا عامد زلو كمز له مستي نعم ديزاين زخونه كوف مبلي الو እሱ ናይ ግድን ክህልዎ ማለት እዩ ትሕቲ 1.95 ቁመቱ እንድሕር ኮይኑ ወደ 11 ዓመት እንኮላይ እንድሕር ኮይኑ ማለት እዩ እዚአን ክህልዎ ኣለዎ እዛ ኮፍ መበሊ እንድሕር ኣላቶ ሴፍ ክኸውን ኣለዎ ተወላ You are carrying two 13 years old children ደቂ 13 ዓመት ቆልዑ ክልተ ኣብ መኪናና ኣለዉ and their parents are in your car ምስድሮኦም ኣለዉ ምስድሮኦም who is responsible for seeing that the children wear seatbelt مقنت كم زجبرو حلفنا زوسد مني سلرقم ديم نسخهم ديهم ولاس السم بعلم تنقلوا إتا أوتيستا كل جزء سخطين كأوتيستا سخمالتي What will help you to keep your car secure? مكينا ناس بخمي وحست خنجبران نخيل نخيل سرقنا قلقلا مالتي مستيام vehicle watch schemes بحالو register نحر جيرنيا نخيل سرق حلولنا ديم ولا مستسرق ديم كم تقولنا قلا وهم متحجزنا was most likely to increase fuel consumption انتايو حال كنا داد خاص أبزخل انتايو لنا له كزين مرجع harsh braking and accelerating إذا كل جزء حزوه ولا تجمع إلى تمزع كتدنا أقرأكم harsh brake مالت قطبتها فرينا محز مالتي إن accelerating مالت كعب كأنتي غاز هيب كاتجود فموت أمكن أنا في راد خيط كم عينتها كايدة بزح نداديه لخلقة The fluid level in your battery is low. The fluid level نايتي battery ناتنا نايتا مكينا قديل الله. What fluid should you use to top it up? يا اتمايز مثل distilled water زبحل نايت battery مالتي. You have to arrive on time for an appointment. قصر لنا أبغزينا خاكن ركب علينا. How should you plan for your journey? نتي journey ناتنا كم يجرنا plan كنا وتقول لنا. Simply غزين نحر نابنت ساعة 10 حدا نركب نحر كينا تام بجد خاناي فرق ساعات نحر كينا. أقصر عنا نركب جن traffic يحزننا حدا ساعة قلا قديمنا نبقس. Easy. Allow plenty time for the trip. You have to make an unexpected journey. ذات صباح يا جزء كتب قاعد تجديدك. You're carrying a 5-year-old child on the back seat of your car. وده حمش عملت قلعة بدحريت مكينة له. أمتي دحريت كف مبلغ مالتي. They are under 1.35. تحت 155 يوم قمته مالتي طالعة. How should you seat them if a correct restraint isn't available? جناي قلعة خوف مبلي ويتي ناي قلعة seat belt متحزي كم تعنتو يزرعهم انت زي هالليو انت هيك نقبر لنا أمارات انت زي له ناي قد انت ناي عبيت seat belt نقبر لنا مالتي يزين adult seat belt. What can cause excessive or uneven tire wear? نقومنا مرة كأرجو زخيل وي حوز خيل قله ما بتعمل damage بجبر زخيل انتايو كازاي مرجعات زين faulty braking system braking system أبتناي فرينو زخونة أجمعات نتولو نتقومنا أزيو خاص يخيلي مالتي
if you're involved in a collision ኣብ ሓደጋ ወይ ተጋጢምና ወይ ብኡ እንተተፀሊና what will reduce the risk of neck injury ሓደጋ እንድሕር ኣጋጢምና እንታይ ካብ ክሳድና መጉዳእቲ ክከላኸለልና ክእል ብለና ኣሎ ካብዘን ኣማራፂ እዚአን properly adjusted head restraint ማለት እዚኣ ብዛ ርእሱ ዘላ ፅቡቅ ገይሩ ክትዓራርያ ኣለዎ እሱ ድሓር ክጓዓዝ እንከሎ ከዓ ፅቡቅ ገይሩ ክፅጋዕ ኣለዎ ከምኡ እንድሕር ገይሩ ኣብ ግዜ ሓደጋ ርእሱ ክሳዱ ኣይክቁፀን እዩ ማለት እዩ properly adjusted head restraint ክኸውን ማለት እዩ which driving technique can help you save fuel ዓይነት ኣዘዋውራ እዩ ነዳዲ ክዕቅበልና ዝኽእል እዚአን ሕጂ missing out some gears ክንገብራ ኢና እዚኣ ማለት ካብ በብሓደ ንኣብነት ደው ክንብል ደሊና ኣለና ኣብ 5 ጊር ከዓ ፀኒሓላ እታ መኪና ካብ ናብ 4ይ ሽዑ ናብ 3ይ ሽዑ ናብ 2ይ ሽዑ ናብ 1 ካብ ንገብር ብቐጥታ ቀስ ኢልና ምስ ደው ንብል ብቐጥታ ካብ 5ይ ናብ ቀዳማይ ነስግሮት ጊር ማለት እዩ ሕጂ እዚ ነዳዲ ሴፍ ገብረልና ክእል እዩ ወላ ክንከይድ ከለና ክንብገስ ከለና ምስ ተበገስና ካብ 2ይ 3ይ ነጢርና ናብ 4ይ ገለ ሚስ ጌርና ሓንቲ ክንሰግር ንኽእል ኢና ድሕር ፅቡቅ ጌርና ክኢልና እዚ እውን ነዳዲ ሴፍ ክገብረልና ይኽእል እዩ ማለት እዩ missing out some gears how can driving in a fuel efficient manner help protect the environment fuel efficient manner ንብሎ ሕጂ ከምቲ ዓንተይ ዝበልኩም well anticipate ahead ኣርሒቕና እንድሕር ጠሚትና ሃርሽ ብሬክ ኣይንገብር ኢና ቅፅበታዊ ፍሬኖ ኣይንሕዝን ኢና መሊስና ጋዝ ብሓንሳብ ጋዝ ሂብና ኣይንብገስን ኢና ብዙሕ ነዳዲ ኣይንውድእን ኢና ጀንትል ድራይቪንግ ቀስ ኢልና እንታይ ኣሎ ቅድሜና ኣሰስ እናገበርና ብጥንቃቐ እንድሕር ዘዊርና ፊል ኢፊሽንት ይበሃል ዓይነት ኣዘዋውራ ከመይ ገይሩ ይዕቅበልና እሱ ኸ ባይ ነቲ ኢንቫይሮንመንት ናትና ከመይ ገይሩ ካብ ብከላ የድሕኖ ባይ ሬዲሲንግ ኤግዞስት ኢሚሽንስ እቲ ትክተውፀታ መኪና ክውሕድ እዩ ብጥንቃቐ ንዝውር እንተለና ማለት እዩ what's the safest thing to do if you have to leave valuable in your car ሕጂ ካብዘን ምርጫ እዚአን ማለት እዩ እንታይ ኣየናይ ዝወሓሰ እንድሕር ዝኾነ ክቡር ነገር ኣብ መኪናና ገዲፍና እንታይ ክንገብር ኣለና ብሓፂሩ ነቲ ክቡር ነገር ካብ ኣብ ዘይርአ ቦታ ክነቕምጦ ኣለና ወይ ከዓ ምሳና ሒዝና ክንከይድ ኣለና ካብዘን ምርጫ እዚአን ከንታይ እየን lock them out of sight ኣብ ዘይርአ ቦታ ክንዓፅዎ ኣለና you're driving a friend's children home from school ደቂ ዕርኽትካ ቆልዑት ካብ ቤት ትምህርቲ ናብ ገዛ ተወስዶም ኣለኻ they are both under 14 years old ትሕቲ 14 እዩ ዕድሚኦም who's responsible for making sure they wear a seat belt or appropriate child restraint when required ሕጂ ቆልዓ ካብ ወዲ 14 ንላዕሊ ሲት በልት እናቶ ሓላፍነት እዩ ትሕቲ 14 ዕድሚኦም ድሕር ኮይኖም ካ እቲ ድራይቨር እዩ ሓላፍነት ዝወስደሉ ሕጂ you the driver are responsible to making sure they wear seat belts what should you do if your vehicle pulls to one side when you use the brakes ሕጂ ፍሬን እንድሕር ሒዝካ እታ መኪና እንድሕር ናብ ሓደ ገፃ ናብ ሓደ ሳይድ ገፃ እንድሕር ትዘጥጥ ኮይና እንታይ ክትገብር ኣለካ ይብለና ኣሎ መልሳ ፍሬኖ ምስ ሓዝካ እንድሕር ናብ ሓደ ጎና ትዘጥጥ ኣላ ነቲ ብሬክ ወይ ተበቲኹ ከይከውን ወይ ዝኾነ ኣብ ዘይሰርሕ ኩነታት ከይህሉ have the brake checked as soon as possible ብዝቐልጠፈ ቸክ ክንገብሮ ኣለና when is fuel consumption at its highest መዓስ እዩ ብጣዕሚ ኣብ ዝለዓለ ሃልኪ ነዳዲ ትኾነሉ እታ መኪና መዓስ ይብለና ኣሎ ካብዚ when accelerating ጋዝ ክንህባ ከለና ማራ ጋዝ ክንህባ ከለና whenever ጋዝ ክንጥቀም ከለና ብሓፂሩ ክንረግፆ ከለና ኣብቲ ዝለዓለ ሃልኪ ነዳዲ ትህልወሉ እታ መኪና ማለት እዩ what does it mean if the electronic stability control ESC
indicator lamp lights up when you're driving እዚኣ AAC ትበሃል ቴክኖሎጂ ኣብታ መኪና ኣብ ኣንጎሎታት ክጣዋያ ከለዋተን መካይን ብሓይሊ ከይግምጠላ መታን ኣብቲ ሰንተር ናይቲ ፅርግያ ከም ተፅንሐን ትገብር እታ ቴክኖሎጂ AAC ትበሃል ሕጂ እሳ እንድሕር ተወሊዓ ኣብቲ ዳሽቦርድ እንታይ ማለት እዩ activated ኮይና ኣላ እሳ ማለት እዩ ትሰርሕ ስራሓ ጀሚራ ኣላ How can you plan your route before starting a long journey? ነዊሕ ጉዕዞ እንድሕር ሓሲብናስ ከመይ ጌርና ፕላን ከነውፅእ ኣለና በየን ከም ንኸይድ ሲምፕሊ ማፕ ንጥቀም ኢና ማፕ ከዓ use route planner on the internet ኣብ ኢንተርኔት ኣቲና ማፕ ንጥቀም ማለት እዩ Where would parking your vehicle cause an obstruction? መኪና ናበይ ተጌርና ኢና ንገሊኦም ብሎክ ክትገብሮም ትኽእል ወይ ክትዓፅዎም ትኽእል in front of property entrance እያ ትከውን ኣብ ዝኾነ ናይ ገሊኦም ገዛ ከየድና እንድሕር ኣብ ጣፍ ደጊኦም ፓርክ እንድሕር ጌርና ኣሎም ሲ ክትዓፅዎም እያ ንዕኦም ማለት እዩ What could cause you to crash if the level is allowed to get too low? ሕጂ ንኩሉ ፈሳሲ ኣለዎ ነቲ ስቲሪንግ ዊል ይኹን ነቲ ብሬክ ይኹን ምስኡ ዝኸይድ ፈሳሲ ኣለዎ ሕጂ ኣየና እዩ ካብ ዓቐን ንላዕሊ እንድሕር ጎዲሉስ ክሳብ ክንጋጮ ሓደጋ ከቃልዓና ዝኽእል ኣየና እዩ ብሬክ ፍሉይድ ሌቨል እዩ ብሬክ ፍሉይድ ሌቨል ካብ ዓቐን ታሕቲ እንድሕር ኮይኑ ክንጋጮ ክንኽእል ኢና ምክንያቱ እቲ ብሬክ ወይ እቲ ፍሬኖ ፅብ ገይሩ ኣይሰርሓልናን እዩ ማለት እዩ You're stopped at the side of the road. What must you do if you will be waiting there for some time? ሕጂ ኣብ ሳይድ ኦፍ ሮድ ኣብ ሓደ ንእሽተይ ጎደና ፓርክ ጌርና ያለና መኪና ንበል እንድሕር ነዊሕ ግዜ ክንፅበ ኮይና ወይ ሰብ ንፅበለና 10 ደቂቃ ይኹን 20 ደቂቃ እንድሕር ንፅበዮም ሃሊናስ እንታይ ክንገብር ኣለና ኢንጂናትና ከነጥፍኦ ኣለና እዚ ኣጥፊናያ በቲ ሓደ ነዳዲ ክንወዲእና በቲ ካልኣይ ብከላ ነስዕብ ኣለና ማለት እዩ What's the legal minimum depth of tread for your car tires? ሕጂ ሚኒማም ናይቲ ዓንቶ ወይ ዝረኣኹም ናይቲ ጎማ 1.6 ሚሊሜትር How can drivers help the environment? ኣውቲስታታት ከመይ ጌሮም ነቲ ኢንቫይሮንመንት ክሕግዝዎ ክእሉ ብለና ኣሎ ብከላ ንኸየስዕቡ ማለት እዩ by accelerating gently ነቲ ጋዝ ቀስ ጌርና ንረግፆ ማራ ሓይሊ ከይተጠቐምና gently ማለት እዩ What should you do when leaving your vehicle parked and unattended? መኪናና እንድሕር ፓርክ ጌርና ገዲፍና እንድሕር ከይድ ኮይና እንታይ ክንገብር ኣለና ናይ ግድን ኢንጂን ኣጥፊና መፍትሕ ዓፂና መፍትሕ ከዓ ምሳና ክንወስድ ኣለና lock it remove the key What may help to deter a thief from stealing your car? ሰራቂ መኪና ንኸይሰርቃ እንታይ ክሕግዝ ይኽእል ሰራቂ መኪናና ንኸይሰርቃ ዝገብሮ ካብዞም ምርጫታት ምረፅ ብለና ኣሎ Etching the registration number on the windows ነቲ registration number ናይታ መኪና ኣብቲ ቤትሮ ይውቅጡ እዮም ብስፔሻሊስት ኣብ ጋራጅ ገለመለ ስፔሻሊስት ከም ዝገብሩ ኣለዎ ከምዚ ንሪኦ ዘለና ኣብቲ ቤትሮ ተወቂጡ ኣሎ እቲ registration number ማለት እዩ ከምኡ እንድሕር ጌርና ካብ ሰራቂ ከነገላግላ ንኽእል ኢና ይብሉና ኣለዉ What can you achieve if you drive smoothly? smooth ኣካይዳ እንድሕር ከይድካስ እንታይ ክትከስብ ትኽእል Reduction in fuel consumption by 15% እንጂ ከየደናግረኹም reduction ወይ reduce ማለት ምጉዳል ማለት እዩ ነቲ ነዳዲ ሃልኪ ነዳዲ ነጉድል ኣለና ሃልኪ ነዳዲ ተጉዲልና ኸ ሰልድና ሴቭ ንገብር ኣለና ማለት እዩ increase ካ ምውሳኽ ማለት እዩ increase in fuel consumption እንድሕር ኮይኑ ሃልኪ ነዳዲ ንውሳኽ ኣለና ዝያዳ ነዳዲ ነጥፍእ ኣለና ማለት እዩ እዚአን ከይደርባሽ increase ማለት ብዙሕ ምውሳኽ reduce ወይ ከዓ reduction ካብ ምጉዳል ማለት እዩ
ምውሓድ ይኸውን ኣሎ ማለት እዩ። What does it mean if this light comes on when you're driving? እዛ መብራህቲ እዚ ኣብቲ ዳሽቦርድ እንድሕር ረኣየትና እንታይ ማለት እዩ? እቲ ብሬኪንግ ሲስተም ፀገም ገይሩ ኣሎ ማለት እዩ። What can be damaged if you turn your steering wheel when the car is moving? መኪናና ደው ኢላ ከላ ከይተንቀሳቀሰት እንድሕር ነቲ ስቴርሶናትና እንድሕር እንጠባበዮ ኮይና ኣየናይ ዳሜጅ ክኸውን ይኽእል ጎማና? ምክንያቱ ከይተንቀሳቀሰት እታ መኪና ይፍሕፍሕ ኣሎ ማለት እዩ።